ne da me ani ne. Salam thatatelt madam mosaic bahli mokonnen tesfaye kemek tqniu nilomi hizalkum qariba zallukhu madab neger kem galatsiu zibul tsuhufiu sennay mikittal neger kem galatsiu ሐደ ዋን አብሐንተ አካል ናይታዝ ፈረሰት የጎዝላቢያ ዘነበረት ከተማ ሐደ ካህን ሐደ ዘሐመመ አማኒ ክበጽሑ ናብ ሆስፒታል ከዱ ናብቲ እቲ ሕሙም ደቂሱሉ ዘነበረ ክፍለ ኣትዮም ሰላም ክብልዎን ክሓትዎን እንከለዉ ሽዑኳ ኣብ ኣፉ ናይ ኦክስጅን ማስክ ስለ ዝተገብረሉ ክዛረቦም እንተዘይከኣለ ርእሱ ብምንቕናቕ ብኣዒንቱ ድሓን ከም ዘሎን ኩነታት ጥዑኑ ከም እተመሓየሸን ኣረጋገጸሎም እቶም ካህን ገለ ናይ ምጽንናዕ ምዕዶታት ክዛረቡ ምጀመሩ ግና ብኡ ንብኡ ኩነታት ጥዑኑኡ ክብእስን ክጭነቕን ጀመረ ሰላም ዓሲልዎ ጸንሐ ገጹ ተረቢጹ ብእዳው ገይሩ ገለ ክዛረቦም ይፍትን እኳ እተነበረ በቲ ቕልጡፍ ምብልሻው ኩነታት ጥዑኑኡ ንሰሙን ስለ ዝተረበሹ ነቲ ዝብሎ ዝነበረ ክርድኡ ኣይከኣሉ ኣብ መወዳእታ ብምልክት ብርዕን ወረቐትን ክህብዎ ስለ ዝሓተቶም ሂቦምሞ ሓሳቡ ብጽሑፍ ክገልጽ እናፈተነ ተሰኒፉ ኣብ ሃለፍታ ኣትዩ ሞተ እቶም ካህን እቲ ጽሑፍ ንዛዘይ እዩ ዝኸውን ኢሎም ሃዲኦም ኣብ ገዛ ምእንቲ ክርእይዎ ኣብ ጅቡኣዊ ማእትዮም ኣውራይ ፍትሓትን ቀብርን ተጸሚዶም ውዓሉ ምስ መሰየ ንስድራ ምዋቲ ብምስንባት ናብ ቤቶም ተመሊሶም ምስ ሃድኡ እታ ወረቐ ስለ ተዘከረቶም ሃሰስ ኢሎም ኣንበብዋ መልእኽታ ከምዚ እዩ ዝብል ነይሩ ነቲ ናይ ኦክስጅን ምትሓላለፊ ትቦ ረጊጽኩምሞ ኢኹም ዘለኹም በጃኹም ተኣሎ ኢለይ እዞም ካህን ነዚ ሕሙም ክበጽሕዎን ከጸናንዕዎን እዮም ከይዶም ነይሮም እቲ ሕሙም እውን ናቶም ምብጻሕን ምጽንናዕን ዝጸልኦ ይመስለንን ኣብ መንጎ እዞም ክልተ ሰባት ዝኾነ ሕዱር ጽል ይነበረን ግን እቲ ዘጋጠመ ኣጋጢሙ ሓደ ሓደ ግዜ ኣብ ህይወት ምዝ ዝመሳሰል ነገር የጋጥመና እዩ ምስ መተዓልልትና ብዛዕባ ሓደ ጉዳይ ዘለና መርገጺ ብዙሕ ዘይፈላለኽ ነሱ ሰኣን ህድ ኢልካ ምርድዳእ ኣብ ዘየድሊ ምጥርጣርን ምርሓቕን ንበጽሕ እቲ ኣብ መንጎና ዝተፈጥረ ምፍልላይ ብዓብኡ ቦታ ዕላልናን እንነብረሉ ሃዋህውን ዝጸልዎ እኳ እተኾነ ምስ ሓደ ፈታውየይ ነዚ ዝመስል ነገር እዩ ገጢሙና ብዘረባ ዘረባ ብዛዕባ ምድሪ ባሕር እናዕለልናን ከለና ባሕረ ነጋሲ ይስሓቅ ተላዕሉ እሞ እዚ ፈታውየይ ከም ሓደ ኸዳዕ ክገልጾም ፈተነ ሞ ከሲኡ ብኣተ ተኽለ ጻድቕ መኩርያት ተጻሕፈ የኢትዮጵያ ታሪክ ከኣጼ ልብለ ድንግል እስከ ኣጼ ቴድሮስ ዝብል ናይ ታሪኽ መጽሓፍ ኮይኑ እዚ ንርእሱ ከም ኵሩዕ ሓበሻ ዝገልጾ ፈታውየይ ባሕረ ነጋሲ ይስሓቅ ብምንም ምኽንያት ኣብ ትሕቲ ትጸላዮም ዝነበረ ኣዝሚር ፓሻ ክዕቆቡን ምስ ሱልጣን መሓመድ መንሱር ናይ ሃረር ምሕዝነት ክገብሩን ኣይነበሮምን ባህላ እዩ ኣነ ኸዓ ንባሕረ ነጋሲ ይስሓቅ ከም ወላ ዕሽግ ናጽነት ኤርትራ እየ ዝርእዮም ኣብ 1555 ዓመተ ምህረት ኢማም ኣሕመድ ኢብን እብራሂም ኣልቃዚ ወይ ከዓ ኣሕመድ ግራኝ ነታ ናይ ሽዑ ኣቢሲንያ ወሪሩ ብዙሕ ዕንወት ከም ዘውረደ መብዛሕትና ሰሚዕና ወይ ኣንቢብና ኣለና እዚ ንሃፀይ ልብነ ድንግል 13 ዓመታት ከርተት ዘበሎምን ኣብ መወዳእታ ንሕልፈት ህይወቶም ዝደረኸ ፍጻሜ ንብዙሓት መኳንንቲ ኣምሓራ ምእንቲ ህይወቶም ከድሕኑ ኢሎም ከስልሙን ኣብ ጐኒ ግራኝ ተሰሊፎም ክዋግኡን ቀሲብዎም እዩ ኣብቲ ፈታኒ እዋን ባሕሪ ነጋሲ ይስሓቅ ኣብ ጐድኒ ሃፀይ ልብለ ድንግል ንሶም ምስ ሞቱ ኸዓ ምስቶም ንዕኦም ዝተክኡ ሃፀይ ገላውዶዮስን
ጸኒዖም መኪቶም እዮም። ድሕሪ ነዊሕን ተስፋ ዘቑርፅን ትፅቢት እቶም ብክሪስቶፈር ዳጋማ ተመሪሖም ንሓገዝ ዝመፁ 400 ነፍጠኛታት ፖርቱጋል ኣባፅዕ ምስ በፅሑ ብፅቡቕ ተቐቢሎም ብዛዕባ ግራኝ ዘድሊ ሓበሬታ ብምሃብን 500 ወታደራቶም ብምስናይ ካብ ግዛኣቶም ማለት ምድሪ ባሕሪ ንሓገዝ ንንጉስ ገላውዴዎስ ኣፋንዮም እዮም። ብዘይካዚ ኣብ ትግራይ ዝተቐትለሉን ሓይልታቱ ዝተባታተኑሉን ወሳኒ ኩናት 1543 ዓመተ ምህረት ወይና ደጋ ኣብ ጎኒ ንጉስ ገላውዴዎስ ተሰሊፎም ዝተዋግኡን ዘዋግኡን መራሒ እዮም። ባሕረ ነጋሲ ይስሓቅ ኣብ 1557 ናይ ኦቶማን ራእሲ ኣዝሚር ፓሻ ካብ ጅዳ ሰጊሩ ንሕርጊጎም ዝተቆጻጸረን ናብ ድዋርዋ ገስጊሱ ምስ ዘመታን ህዝቦም ኣኽቲቶም መኪቶም እዮም። ኣብ 1560 ዓመተ ምህረት ድሕሪ ምንጋስ ሃፀይ ሚናስ ግና ኣይግዛእን እየ ኢሎም። ሃፀይ ሚናስ ካብ ትግራይን ደቡብ ኤርትራን ደፊኦም ምስ ኣውፅዎም ከዓ ከይፈተዉ ኣብ ዕቑባቱ ደመኛኦም ዝነበረ ኣዝሚር ፓሻ ከኣቱ ተገዲዶም። ሃፀይ ሰርፀ ድንግል ምስ ነገሱ ፈለማ ተኣማንነቶም ገሊፆም ነይሮም እዮም። ስለ ዘይማእምኦም ግና ምስ ሱልጣን መሓመድ መንሱር ናይ ሃረር ምሕዝነት ፈጢሮም ኣንጻርቶም ብሓይሊ ክገብጥዎም ዝመፁ ሃፀይ መኸትኦም ቀጺሎም። ኣብ መወዳእታ ብ1578 ምስ ሃፀይ ሰርፀ ድንግል ኣብ ዝተገብረ ኩናት ከዓ ተቐቲሎም። እዚ ካብ ጽሑፋት ሙጉኤል ደ ካስታን ሆዘን ሪቻርድ ፓንከረስትን ተዋፂኡ ኣብ ኢንተርነት ዝተፈነወ ታሪኽ እዩ። ብወገነይ ነቶም ንሃፀይ ልብለ ድንግልን ሃፀይ ገላውዴዎስን እሙን ዝነበሩ ባሕረ ነጋስ ኣምሪሩ ናብ እምቢታ ዘብጽሐ ምኽንያት ጽሑፍ ታሪኽ ኣጸቢቖም ክምርምርዎ ይግባእ ባህላ እየ። ምኽንያቱ እዞም ነቶም ንብዙሓት ካብ እምነቶምን መትከሎምን ዘናወ ጸውራር መሓመድ ግራኝ ክሳብ መወዳእታ ብጽንዓት ዝተቓለሱ መራሒ ከዳዕ እንተ ዝኾኑ ከምቲ ብዙሓት መሳፍንቲ ኣምሓራ ዝገበርዎ ብኣጉኡ ምስቲ ሓያል ደገፍ ትርኩ ዝነበሮ መሓመድ ግራኝ ወጊኖም ብዙሕ ምተበለጹ። ርግጽ እዩ ምዝልዕል ኢለ ዝጠቐስክዎ ፈታውየይ ከንዕልል ከለና ከምዚ ህድእ ኢለ ምስ ሓሳቡ ዘየሰማምዓኒ ምኽንያት ኣየነጸርኩሉን። በዝኾነ በቲ ግና ብድሕርዛ ፍጻሜ ምስ ፈታውየይ ዕላልና ናይ ቃል ዓለም ኮይኑ ፈታውየይ ከሲረ። ነዚ ዛንታ ምስ ሰማዕት ኽካፍሎ ዝደረኸኒ ቊስሊ ኽፍሕጥር ስለ ዝደለኹ ይኮንኩን። የግዳስ ዘለና ናይ ኣረኣያ ፍልልይ ተኸባቢርካ ናይ ምኻድ ተጻዋርነት ንምዕባይ ምእንቲ ክሕግዘና ቅድሚ ኣማኢት ዓመታት ብዝወዓሉ ፍጻሜታት ምልምማድ ይሓይሽ ካብ ዝብላ ተሓሳስባ እየ። ኣብታ ሰብኣይ ብኸብዶ ኣይዛረብን እዩ ዘርእስታ ጽሕፍተይ ከም ዝተንከፍኮ ሕጂ ኣባይታ ዝኾነ ለውጢ ከምፅ ኣብ ዘይክእል ሕሉፉን ተኸባቢርና ይህን ምሂን ክንበሃል ዘይምኽኣልና እንተላይ ናይ ባዕለይ ስምዒታውነትን ክሉፍ ክሉፍ ምባልን የገርመኒ እዩ። ኣብ ትግርኛ ዘረባ ኽልተ ኸይሰማዕካ ይትፍረድ ዝብል ምስሊ ኣለና። እዚ ዅሉ ግዜ ክንውከሶ ዝግባእ ምኽሪ ይመስለኒ። ምኽንያቱ ኩሉ ግዜ ፍጻሜታት ክልተ ገጽ ኣለዎም። እና ሓንሳብ ከምቲ ኣብ ጽውጽዋይ እቶም ንሓደ ሓርማ ዝዳህሰሱ ዕውራት ኢሎሞ ዝበሃል ፍጻሜታት ከም ብዝሒ ገለጽቶም ክፈላለዩ ይኽእሉ እዮም። ብዘይካዚ ተደጋጊሙ ኸም ዝተባህለ ታሪኽ ዝተዓወተ ይጽሕፎ። ስለዚ ነገራት ከከም ገላጺኦም ዝፈላለ መግለጺ ክወሃቦም ይኽእል እዩ። ሓደ ቐሊልን ንዅሉና ዘይፈላልን ኣብነት ክቐርብ፣ መቸም ኢትዮጵያ ንፈለግ ኣባይ ተጠቒማ ንህዝባ ዘርብሕ ስራሕ ካብ ምስራሕ ከዓግታ ዝኽእል ሕጋዊ ይኹን ሞራላዊ ምኽንያት ከም ዘየለ ኣይንጠራጠርን ኢና። ከም ሓደ ሓበሻ ወይ ኤርትራዊ ኣብ ኢትዮጵያ ዝህነጽ ዘሎ ሓጽቢ ህዳሴ ብተገዳስነት የዝከታተሎን ዝሕበነሉን፣ መወዳእቱ ክርኢ ዝህንጠየሉ ታሪኻዊ ፕሮጀክት እዩ። ብኡ መጠን ካብ ጥንቲ ጥቅምቲ
ግብጻውያን ዞባና ኸይረጋጋ ዝገብሩዎ ዝነበሩ እከይን ሕጂ ዝገብርዎ ዘለዉ ምዕልባጥን ከም ሓሳዳት ክጥምቶም እዩ ዝገብረኒ። ብዘይብኡ ብዛዕባ ግብፅን ክልዓል ዝቕጀለኒ ቅድሚ ገለ ዓመታት ኣብ በረኻ ሲና ኣብ ልዕሊ ወጋናትና ዝተፈጸመ ግፍዕታት ዝፈጠሮ ጽልዋ ኣሎ። እዚ ኩሉ ኮይኑ ግና ሓንሳብ ሓንሳብ ከምቲ ጸዓዱ ዝብልዎ ኣእጋረየ ኣብሳእኒ ግብፃውያን ኣእትየ ክሓስብ እንከለኹ እቲ ጉዳይ ቅርብ እውን እንተኾነ ሰገጥ የብለኒ እዩ። ኣብ ታሪኽ ምልስ ኢልና እንተርኢና ሓይሊ ዝተሰምዖ ንጉሥ ሓበሻ ነዚ ትንፋስ ግብፃውያን ዝኾነ ፈለግ ኣባይ ከም ዝዓግቶ እናፈራርሐን እናፈከረን እዩ ኣብ ሎሚ በጺሑ። ሃፀይ ዘርአ ያዕቆብን ሃፀይ ሰርጸ ድንግልን ከም ኣብነት ምጥቃስ ይከኣል። ገሊኦም ዓቕሚ ስኢኖም እምበር ቀደም ልኩት መበልዎ ነይሮም ዝብል ግምት ኣሎኒ። እዚ ኣብ ኣተሓሳስባ ግብፃውያን ብዛዕባ ማይ ናይል ዝፈጠሮ ናይ ባዕሉ በሰል ኣለዎ። ግብፂ ዓመታዊ እትረኽቦ ገንጋም መጠን ዝናብ ኣብ ገንገም ማእከላይ ባሕሪ ካብ 20 ክሳዕ 200 ሰንቲሜትር ኮይኑ ኣብቲ ዝዓበየ ካብ ካይሮ ንደቡብ ዘሎ ክፋል እቲ ሃገር ግና ክሳብ 0 ሚሊሊትር ይወርድ እዩ። ንምንፅጻር ምእንቲ ኽጥዕመና ኣብ ማእከላይ ከበሳታት ኢትዮጵያ ዝዘንብ ዓመታዊ ገምጋም ዝናብ ብሓርፋፍ 122 ሴንቲሜትር ኮይኑ ኣብ ከባቢ ኦጋዴን ከዓ ትሕቲ 10 ሴንቲሜትር እዩ። ስለዚ እቶም ዝበዝሑ ግብፃውያን ብዘይ ማይ ናይል ሶሙን ክቕንዩ ኣይክእሉን እዮም። ሕጂ ሓደ ምሁር ግብፃዊ ምስ ሓዉ ብዛዕባ ግድብ ህዳሴ ዘለዎ ሻቕሎት ከዕልል እንከሎ ንስማዕ። ስምዓኒ ሙኒር ሓወይ፣ ካብቲ ኩሉ ኣብ ላዕለዋይ ተፋሰስ ናይል ዝሃርም ዝናብ 5% ጥራይ እኳ እዩ ብመንገዲ ናይል ናባና ዝመጽእ። እቲ 95% ክጥቀምሉ እንተኽኢሎም እኮ ኣዝዩ ብዙሕ እዩ። ንሕና ግና ብዘይ ማይ ናይል ካልእ ምንጭ ማይ የብልናን። ክሳብ ክንደይ ስሰዓት ከም ዝኾኑ ዶ ይርዳእካ ኣሎ? ኩሉና ኣፍሪቃውያን ኣሕዋት እንዲና ነቲ 95% ብግቡእ ተጠቒሞም ነዚአን ሸለል ዘይብልዎን።